سلام كبرات تخاتلت فيديو كم يالهم نلومي أبز فيديو بزعبا غاسترايتس كنرينا حمام غاسترايتس بقطع وي ندري شفان كسعز قلص حمام كوينو غاسترايتس بمخنيات وي تنقي أما تصعصو أبسلسته يخفل تقدماي بملكفتي هيليكوباكتر بايلوراي ዝበሃሉ ዓይነት ባክቴሪያ ዝመጽእ ኮይኑ ብጋስትራይትስ ዓይነት ቢ ተባሂሉ እውን ይግለጽ እዩ። ፓይሎራይ ናይ ከብዲ ሽፋን ብምዕናው ሳይቶቶክሲክ አሶሲየትድ ጂን ኤ ብምፍራይ እዚ ከዓ ንነዊሕ ዝጸንሑ ነድሪ ብምፍራይ ከቢድ ቃንዛ ይፈጥር። ከይተሓከመ ንነዊሕ ምስ ዝጸንሕ ናይ ከስዐ ካንሰር እውን ከስዕብ ይኽእል እዩ። ብዘይካዚ ኤች ፓይሎራይ ዩሬዝ ዝበሃል ኤንዛይም የፍርሞ ኣብ ምምስራሕ ኣሞንያ ይሕግዞ። ንባክተርያ ኣሞንያ ከዓ ንኤች ፓይሎራይ ከም ድርዒ ኮይኑ ኣብ ከብዲ ዘሎ ኣሲዳዊ ኩነታት ብዘይ ዝኾነ ጸገም ንኽነብር ይሕግዞ። መጽናዕቲ ከም ዝሕብርዎ ኤች ፓይሎራይ ኣብ ሽፋን ናይ ከስዕ ምስ ኣተው ብፍላጀላ ዝበሃል ጭራ ዝመስል ክፋል ናብ መናድቕ ሽፋን ብምእታው ዕንወት የስዕብ ነድሪ እውን ይኸትል። ስርዓተ ምክልኻል ነዚ ንምቅላስ ማክሮፌጅስ ቲሰልስ ከምኡውን ኒትሮፊልስ ናብቲ ዝተጠቕዐ ክፋል ከስዕ ብምኻድ ንኤች ፓይሎራይ ይከላኸሉ። ብሰንኪ ዝቐጻሊ ቁጥዐ ኢንተርሉኪን 8 ዝበሃሉ ብምፍራይ ንተወሰኽቲ ንኣሲድ ዘፍርዩ ዋሕታት ማለት ንፓሬታል ዝበሃሉ ዋሕታት እውን ይቐትሉ። ካልኣይ ዓይነት ከዓ ብጌጋ ናይ ስርዓተ ምክልኻል ኣካላት ዝስዕብ ኮይኑ ተወሳኺ ዓይነት ኤ ተባሂሉ እውን ይግለጽ እዩ። ስርዓተ ምክልኻል ኣካላት ናይ ገዛ ርእሱ ማለት ንፓሬታል ዝበሃሉ ዋሕታት ብምንጽጻር አንቲቦዲ ወይ ጸረ ነፍሳት የፍርዩ። ዋላ እኳ እቲ መበገሲ ስርዓተ ምክልኻል ኣካላት ንኤች ፓይሎራይ ንምጥቃዕ ይኹን ናይ ገዛ ርእሱ ዋሕታት ብምዕናው ንጋስትራይትስ የስዕብ። እቲ ሳልሳይ ከዓ መጉዳእቲ ናይ ሽፋን ከስዐ ኮይኑ ብኬሚካላዊ ሳዕቤናት ከም ኣልኮላዊ መስተ ከምኡውን ብኣሉታዊ ሳዕቤን ናይ ዝተፈላለዩ ናይ ቃንዛ መድሃኒታት ንኣብነት ናይ ናንስቴሮይድ ኣንቲ ኢንፍላማቶሪ ድራግስ ንኣብነት ኣስፕሪን፣ ብሩፎን፣ ዲክሎፌናክ ከምኡውን ናፕሮክሶን ዝበሃሉ መድሃኒታት ጋስትራይትስ ከስዕቡ ይኽእሉ። ብሓፈሻ ጠንቂ ናይ ጋስትራይትስ ዝተፈላለዩ እኳ እንተኾነ እቶም ዝረኣዩ ምልክታት ግን ነዞም ስዕቡ ይመስሉ። ዘቃጽል ቃንዛ ኣብ ላዕለዋይ ክፋል ናይ ከብዲ ኣብ ግዜ ጾም ዝስዕብ ቃንዛ ከምኡውን ቃንዛ ድሕሪ ምግቢ ምብላዕ ተምላስን ዕግርግር ምባልን መንፋሕቲ ኣብ ላዕለዋይ ክፋል ናይ ከስዐ ዝኣመሰሉ ምልክታት ኣለዉ። ከምዚኦም ዝኣመሰሉ ምልክታት ምስ ዝህልወካ ናብ ሓኪም ብምኻድ ነዞም ስዕቡ ምርመራታት ክካይድ ይኽእል። ሓደ ምርመራ ናይ ደም ናይ ቀልቀል ከምኡውን ናይ ምስትንፋስ ብምግባር ናይ ኤች ፓይሎራይ ንኸይህልወካ ይምርምር። ካልኣይ ኢንዶስኮፒ ወይ ኤክስሬይ ብምግባር ዝተፈላለዩ ምልክታት ነድሪ ወይ ቁስሊ ኣብ ከስዐ ብምርኣይ ክፍለጥ ይከኣል። ብተወሳኺ ብጸረ ስርዓተ ምክልኻል ዝስዕብ ጋስትራይትስ ንምልላይ ዝግበሩ ምርመራታት ሓደ ህላዊ አንቲቦዲ ወይ ጸረ ነብሳት ኣንጻር ፓሬታል ዝበሃሉ ዋሕታት፣ ዓቐን ፔፕሲኖጅን ሓደ ከምኡውን ዓቐን ፔፕሲኖጅን ሓደ ብመንጽር ፔፕሲኖጅን 2 ብምልላይ ክፍለጥ ይከኣል። ዝካየዱ ፍወሳታት ምስ ንርኢ ድማ እቲ ሳዕቤን ምስ ተፈልጠ ዶክተር አንቲባዮቲክ ብምሃብ ነቲ ሕማም ንምፍዋስ ክሕግዝ ይኽእል። ብዘይካዚ ብኣካላት ዝፍጠር ኣሲድ ንምዕጋት ፕሮቶን ፓምፕ ኢንሂቢተርስ ክህበካ ይኽእል እዩ። ብዘይካዚ ኣልኮላዊ መስተ ትሰቲ እንተደኣ ኮንካ ብፍጹም ክተቋርጾ ይግባእ። ፈውሲ ቃንዛ ተጠቀም እንተ ነርካ ንምዕባል ጋስትራይትስ ተራ ስለ ዝፃወት ክተቋርጾን ካልእ ኣማራፂ ምስ ዶክተር ብምርዳእ ክትረክብን ይግባእ። ብዘይካዚ እዞም ዝስዕቡ መግብታት ንጋስትራይትስ ዝጋዱ ስለ ዝኾኑ ክተቋርጾም ኣለካ። መሪር መግቢ፣ ቀመም ዘለዎ ወይ ዝበዝሖ መግቢ፣ ቅልዋ ስጋ፣ ልዑል ስብሒ ዘለዎ መግብታት፣ ኣልኮላዊ መስተ፣ ሽጋራ፣ ሽኮራዊ መግብታት፣ ቡን፣ ካርበን ዘለዎ መስተታት፣ ኣብ ገዛ ክትገብሮም ዝግባኣካ መግብታት ንኣብነት ርግኦ፣ ልዑል ጽሕጊ ዘለዎም መግብታት ከም ኣብነት ቆሎ ስገም ምምጋብ፣ ኣሕምልቲ፣ እንቋቑሖ፣ ስብሒ ዘይብሉ ስጋ፣ ጻዕዳ ሽጉርቲ ዝርከብ ባእታ ጨፍጪፍካ ጾሚዕካ ምስታይ፣ ጽሩይ ማይ፣ ቀጠልያ ሻሂ እውን ክትሰቲ ኣለካ። ጸረ ኣሲድ መድሃኒታት ንኣሲድ ኒውትራላይዝ ስለ ዝገብሩ ክሕግዙ ይኽእሉ እዮም። ቫይታሚን B12 ሳፕሊመንትስ ወይ ተወሰኽቲ ከዓ ንፐርኒሽየስ ኣኒሚያ ስለ ዝሕግዙ እዚኦም ክትወስዶም ኣለካ። ንሎሚ ዝነበረን መደብ ነዚ ይመስል። ኣብ ቀጻሊ ብኻልእ መደብ ክሳብ እንራኸብ ባይ